ንታሪኽ ኣመዓባብላ ፈስቲቫል ኤርትራ ዝድህስስ ብዓይነቱ ናይ ፈለማ ዋዕላ ትማሊ 6 ሰነ ብክብ ዝበለ ስነ ስርዓት ምኽፋቱ ይፍለጥ። እቲ ኣብ ኣዳራሽ ኤክስፖ ዝተኻየደ ፌስቲቫል ኤርትራ ካበይ ናበይ ዝብል ዋዕላ ሎሚ 7 ሰነ ኣማሲኡ ኣገዳሲ ለበዋታትን ርእይቶታትን ብምሕላፍ ተዛዚሙ ኣሎ። ፍረወይኒ ፍጹም ተኸታቲላ ዘዳለወቶ ጸብጻብ ይስዕብ። ብዛዕባ ኣበጋግሳ፣ ኣመዓባብላን ህሉው ኩነታትን ፌስቲቫል ኤርትራ ንምዝታይ፣ ብ6 ሰነ ኣብ ኣስመራ ኣዳራሽ ኤክስፖ ዝተኸፍተ ዋዕላ ፌስቲቫል ኤርትራ ካበይ ናበይ ኣገደስቲ ለበዋታትን ርእይቶታትን ብምሕላፍ ብ7 ሰነ ተዛዚሙ። ተሳተፍቲ ናይቲ ፌስቲቫላትና መስኖ ውርሻና ብዝብል ቴማ ዝተኻየደ ዋዕላ ኣብ ካልኣይ መዓልቲ ርክቦም፣ ኣብ ፌስቲቫል ኤርትራ ዝቐርብ ቁሸት ዞባታት፣ ያታዊ ትልሂትን ሙዚቃን፣ ከምኡውን ያታዊ ስፖርትን ኣፋዊ ያታታትን ብዝምልከት ንዝቐረበ ገምጋማዊ ወረቓቕቲ ድሕሪ ምስማዕ፣ ንምድንፋዕ ሓያል ጎንታትን ምውጋድ ድኽመታትን ዝሕግዝ ሃነጽቲ ሓሳባት ኣፍሲሶም። ኣብቲ ብዓይነቱ ናይ ፈለማ ዝኾነ ዋዕላ፣ ተራ ፌስቲቫል ኣብ ምህናጽ ሃገርን ቱሪዝምን፣ ፌስቲቫል ኤርትራ ብእዋን መግዛእቲ፣ ተመክሮ ፌስቲቫል ኣብ ሳሕል፣ ፌስቲቫል ኤርትራ ብመንጽር ተመክሮ ካልኦት ሃገራት፣ ተራ ደቂ ኣንስትዮን ማእከላት ስልጠና ስነ ጥበባትን ኣብ ፌስቲቫል፣ ፌስቲቫል ኤርትራ ኣብ ወጻኢ፣ ከምኡውን ገምጋም ፌስቲቫል ኤርትራ ኣብ ዞባታት ዝምልከት መጽናዕታውን ገምጋማውን ወረቓቕቲ ኣቕሪቦም። ዋዕለኛታት ኣብቲ ንምዕባለን ተመክሮን ፌስቲቫል ኤርትራ ዝምልከት 19 ገምጋማውን መጽናዕታውን ወረቓቕቲ ሰፊሕ ዘተ ድሕሪ ምክያድ፣ ኣብ መጻኢ ኣብ ፌስቲቫል ኤርትራ ክመጽእ ንዝድለ ለውጥን ክበጽሖ ዝግባእ ደረጃን ዝሕግዝ ነጥብታት ኣቕሪቦም። እዚ ዋዕላ ፌስቲቫል ኤርትራ ከም ኣብ ባህላዊ ትንሳኤ ሃገርና ዘለዎ ኣበርክቶ፣ ንሕብረተሰብ ኤርትራ ዝቖመ ታሪኽ፣ ያታ፣ ማሕበራዊ መነባብሮ፣ ኮታ ዜጋታት እዛ ሃገር እንሕበነሉ ባህሊ መበቆላውነቱ ዓቂቡ ብዘመናውነት ከይተበረዘ፣ ስግሙ ግና ማዕረ ማዕሪኡ ዝኸደሉ ባይታ ንምጥጣሕ ዘኽእል ሓባራዊ መኣዲ ኣርሒቐኒ እዩ። ምኽንያቱ ፌስቲቫላትና መስኖ ውርሻና ስለ ዝኾነ። ፍሮይን ፍጹም ካብ ቀጽሪ ኤክስፖ። ዝኸበርኩም ተኸታተልቲ፣ ብዛዕባ እዚ ከም ተመክሮ ናይ መጀመርያ ዝኾነ ዋዕላ ሓፈሻዊ መብርሂ ንኽበና ኣብ ኣዋሃዲት ኮሚተ ናይቲ ዋዕላ ኣቶ መኮነን ኪዳነ ብቴሌፎን ዓዲምናዮ ኣለና። ከመይ ኣምሲኻ ኣቶ መኮነን? ሄሎ፣ ጽቡቕ፣ ከመይ ኣምሲኹም? ዕላማ ናይዚ ዋዕላ ን40 ዓመታት ንድሕሪት ብምምላስ ብደረጃ ሃገር ንዝተኻየደ ፌስቲቫላት ብምጽናዕን ብምግምጋምን ንመጻኢ ከምጽኦ ዝድለ ለውጥን ደረጃን ንምእማም ምዃኑ ተገሊጹ ነይሩ፣ ኣብቲ ጸብጻብ ማለት እዩ። ብመንጽር እዚ ዕላማ እዚ ውጽኢቱ ከመይ ይግምገም? እወ፣ ከም ዝፍለጥ፣ ፌስቲቫል ኤርትራ ኣብ ቅድሚ ናጽነት ይኹን ኣብ ድሕሪ ናጽነት ንነዊሕ ዓመታት ተኻይዱ፣ በዚ ዘለዎ ደረጃ ዕቤት፣ ብደረጃ ኣወሃዲ ሽማግለ ዋዕላት ዝተወደበ ዋዕላ ኸኣ፣ ዝተወደበ ፌስቲቫል ከኣ ኣብ 1995 እዩ ጀሚሩ። ስለዚ ነዚ 19 ዓመታት ዝጸንሐ ፌስቲቫል ንምግምጋም እዩ እቲ ዋዕላ ነይሩ። ኣስታት 500 ዝኾኑ ተጋባእቲ ካብ ሽዱሽቲኤን ዞባታት ኤርትራ ተሳቲፎሞ። ንክልተ መዓልታት ተኸታታሊ ዝተኻየደ እዩ። ኣብቲ ዋዕላ ዝተገምገመ ነገር፣ ግንዛበ ባህሊ ብኩሉ መዳያዊ ሸነኹ ዘሎ መረዳእታ ኩሉ እቲ ወሳንነት ናይ ባህሊ ንምዕባሌና፣ ተራ ፌስቲቫል ከኣ ኣብ ዕቤት ናይ ባህልና፣ እዚ ኩሉ ሰሪጹ ምህላዉ ኣጉሊሑ እቲ ዋዕላ። እቲ ዝቐረበ መጽናዕታውን ገምጋማውን ወረቓቕቲ እውን ርሱን ክትዓት ሓሳባት፣ ርእይቶታት ዘፈልፈለሉ ዋዕላ ስለ ዝነበረ ዕዉት ዋዕላ እዩ ተኻይዱ። ተሳተፍቲ ኣብቲ ዝቐረበ ወረቓቕቲ ብጉጅለታት ተመቓቒሎም ከም ዘተዩ ኣብቲ ዜና ተጠቒሱ ኣሎ። እቲ ዘተ ብመንጽር ብዙሕነት ተሳተፍቱ ከመይ ነይሩ? እንታይ ለበዋታት እዮም ከ ሓሊፎም ወይ ቀሪቦም? እወ፣ እቲ ዝተኻየደ ዘተ ብመንጽር ብዙሕነትና ክረአ ከሎ፣ ኩሉ ግዜ ከምቲ ኣብ ኩሉ መዳያት ኣካይዳና እንምርሓሉ መትከል፣ ኣብ ኩሉ ፖለቲካዊ፣ ማሕበራዊ፣ ባህላዊ መትከላትና ሓድነት ኣብ ብዙሕነት እዩ። እዚ ዋዕላ እዚ ኸኣ ነዚ መትከል እዚ ዘንጸባረቐ ነይሩ። ካብ ኩለን ዞባታት፣ ካብ ኩሉ ጾታታት፣ ካብ ኩሉ ዕድመታት፣ ካብ ዓበይትን ካብ ንኣሽቱን፣ ዝተፈላለየ ተመክሮ ዘለዎም ወደብቲ ናይቲ ፌስቲቫላት ዝነበሩ፣ ኣቕረብቲ መደባት፣ ስነ ጥበበኛታት፣ ተዓዘብቲ፣ ካብ ዝተፈላለዩ ቀጸላታትን ጽፍሕታትን ዝተሳተፍዎ ስለ ዝነበረ፣ ብመንጽር ብዙሕነትና ልክዕ ነቲ ብዙሕነትና ዘንጸባርቕ እዩ ነይሩ እቲ ዋዕላ። ኣብቲ ዝሓለፈ ለበዋታት ብጉጅለታት፣ ኣብ ሽዱሽተ ጉጅለታት ተወዲቡ እቲ ዋዕላ ኣብቲ መወዳእታ ንግሩፕ ዲስካሽንስ ኣካይዱ። ብዙሕ እቲ ለበዋታት ዝሓለፈ። ከም መጠቓለሊ ናይቲ ዋዕላ ግን ኣብ 11 ነጥብታት ዝጽመቑ ንኩለንተናዊ ናይቲ ክውቃዕ ዝድለ ዘሎ ዕላማ ነቲ ፌስቲቫልና ካበይ ናበይ ዝብል፣ ብፍላይ ኣብቲ ናበይ ዝብል ሸነኹ ጸቒጡ 11 ነጥብታት ዘለዎ ለበዋታት ሓሊፉ ኣሎ። ኣዝዩ ዝርዝራዊ እዩ። ንቐጻሊ ዕቤትና ብዝመጣጠን መንገዲ እንታይ ኢና ክንገብር ዘለና፣ ንውድድራዊ ሸነኹ፣ ንብሉጽ ስርሓት ብኸመይ ኢና ከከም ደረጅኡ ክንሽልሞ እንኽእል፣ ኣብ ንቕርሲ ዝምልከት ንቕርሳዊ ምንቅስቓስ ከመይ እዩ መንጽር እቲ ምዕቃብ ክንቀሳቐስ ዝግብኦን ዘይግብኦን ቅርስታት እንታይ ክኸውን ዘለዎ፣ ሓላፍነት ቤተ መዘክር ኣብዚ ዝርዝራዊ ኢንቨንትሪ ኣዳልዩ መምርሒታት ክዝርግሕ ብዙሕ እዩ። ፌስቲቫላትና ንውድቦ ንባዕሉ ካብ ዝሓለፈ ተመክሮታትና ርኢና ብቴማታት ክኸውን፣ ቴማዊ ፌስቲቫላት ከነካይድ፣ ካልእ ነቲ ፌስቲቫላት ዘመሓድር ሓደ ርእሱ ዝኸኣለ ኣውቶኖሞስ ኣካል እውን ክቆመሉ ዝብሉ ገለ ካብቶም ዝተመሓየሹ ኣብቲ ዋዕላ ዝቐረቡ ነጥብታት እዮም። ሕራይ ኣቶ መኮነን፣ ምስ ዕላማ ናይቲ ዋዕላ ብምንጽጻር ዝተዋህበ መዛተዪ ግዜ ሓጺሩ ዝብሉ ወሃብቲ ርእይቶ ኣለዉ። ብዛዕባ እዚ እንታይ እዩ ገምጋምኩም ወይ ርእይቶኹም ከም ኣዋሃዲት ኮሚተ? እወ፣ ምስ ዕላማ ኣነጻጺርካ ክረአ ከሎ እቲ ግዜ ሓጺር ኣይነበረን። ንክልተ መዓልታት እዩ። እቲ ኣብኡ ዝቐረበ፣ ንዘተ ዝቐረበ ወረቓቕቲ ብዙሕ እዋን ተጸሪቡ ዝቐረበ፣ ተጸኒዑ ዝቐረበ ወረቓቕቲ እዩ። እቲ ነጥብታት ክድለየሉ፣ ክዝረበሉ ዝተደልየ ነጥብታት ኩሉ ተዘሪብሉ እዩ። ብሕቶ፣ ብርእይቶን ብክትዕን ሃብቲሙ ከዓ ወፂኡ። ስለዚ እኹል ግዜ እዩ ተዋሂብዎ። እቲ ልክዕ ነጥብታት ቀሪቡ እዩ ዝብል ገምጋም እዩ ዘለና። ምናልባት እቲ ዋዕላ ሃንደበት ዝኾኖም እውን ኣይሰኣኑን እዮም እሞ፣ ብዛዕባ ኣገባብ ኣወዳድብኡ፣ ኣተዓዳድላ መጽናዕታዊ ወረቓቕትን ኣገባብ ዕድመን እውን መብርሂ እንተትህበና። ምኽንያቱ ኣይፈለጥናን እምበር ኣበርክቶ ምገበርና ነይርና ዝብሉ ካብ ውሽጥን ወጻእን ኣይሰኣኑን እዮም። እወ፣ እቲ ዋዕላ ከምዚ ዓይነት ዋዕላ ከም ተመክሮ ሕጂ እንዲና ንገብሮ ዘለና ሃንደበት ኣይኮነን። ግን እንታይ እዩ፣ ሓደ ነቲ ወረቓቕቲ ብዝምልከት ን3 ዓመታት ዝተሰርሓሉ ወረቓቕቲ እዩ ኣብኡ ቀሪቡ። ሃንደበት ዝመጸ ኣይኮነን። ዝተጸንዐ ዝርዝራዊ ገምጋማዊ ወረቓቕቲ እዩ ቀሪቡ። ነቲ ኣወዳድብኡ ዝምልከት ድማ ብስሉስ ውዳበ ዘለዎ እዩ። ብሃገራዊ ሽማግለ፣ ኣዋሃዲ ሽማግለ በዓላት፣ ባህላዊ ጉዳያት ህግደፍ፣ ዞባታት ዝተኻየደ እዩ። ስለዚ እቲ ዝድለ ናይ ውዳበ መስርሑ በዞም ሰለስተ ኣካላት እዚኦም ተኻይድሉ እዩ። እቲ ንዕድመ ዝምልከት እውን ኣብቲ ዋዕላ ክሳተፉ ዝደለዩ ከምቲ ኣቐዲሙ ዝተጠቐሰ ኣስታት 500 ዝኾኑ ሰባት ካብ ኩለን ዞባታት፣ ንኣብነት ዞባታት ተኢልና እተን ቀንዲ ኣዕኑድ ኣቖምቲ ናይ ፌስቲቫል እየን። ስለዚ ፌስቲቫላት እታ ዞባታት ይቕረታ ዳርጋ ሓደ ርብዒ ናይቲ ፌስቲቫል ብዞባታት እዩ፣ ንዞባታት እዩ ተዋሂቡ፣ ኢንስቲቱሽን ዞባታት ሃገርና። እቲ ካልእ ድማ ካብ ዝተፈላለየ ሚኒስትሪታት፣ ካብ ትካላት ናይ ህግደፍ፣ ወደብቲ ኣካላት፣ ስነ ጥበበኛታት፣ ካብ ኩሉ ጽፍሕታት ዝሳተፈ ስፍሕ ዝበለ ዳይቨርሲቲ ዝነበሮ እዩ። ስለዚ እቲ ዝድለ ዕድመ ኣብቲ እዋን ምናልባት ኣብ ገለ ገለ ቴክኒካዊ ጸገማት ድንጉይ ኢሉ ዝበጽሐ ዕድመ ክሰኣን ኣይክእልን ይኸውን። ጉዳይ ምዕባለ ፌስቲቫላትና ብመንጽር ስነዳ ዝምልከት ኣገዳሲ ርእይቶ እውን ቀሪቡ ነይሩ ኣቶ መኮነን። እዚ ኣብ መጻኢ ብኸመይ ክተሓዝ እዩ? እወ፣ ጉዳይ ስነዳ ሓደ ካብቶም ብዕቱብ ዋዕላ ዝዘተየሎም ነጥብታት እዮም። ከም ዝዝከር ዝሓለፈ ከም ሃገራዊ ፌስቲቫላትና መኣዲ ናይ ኩሉ እንተናዊ ባህላዊ ውርሻታትና እዮም። እዚኦም ብግቡእ ተሰኒዶም ንመጻኢ ወለዶታት ብግቡእ ዝሰጋገሩሉ መንገዲ ክስርሐሉ ዝጸንሐ ኣገባባት ኣሎ። በቲ ናይ ስነዳ ሸነኹ ቅሱናት ኢና፣ ምኽንያቱ ተሰኒዱ እዩ እቲ ገምጋም። እንታይ እዩ ካብኡ ንኔው ግን ብዝሓሸ ሲስተም ናይ ምውዳቡ ነቲ ስነዳ ብዝተወደበ መልክዑ ብዝሓሸ ቴክኖሎጂ ምስ ግዜ ዝኸይድ ብዝጸበቐ መንገዲ ንምስናድ ኣብኡ እቲ ዋዕለኛ ኣኽሪሩ ዘስመረሉ ነጥቢ እዩ ነይሩ። እዚ ኸኣ ጽቡቕ ዝኾነ ሃብታም ዝኾነ ሓሳባት ፈሲሱ ኣሎ። ንቐጻሊ ብኸምኡ ክተሓዝ ምዃኑ ኸኣ ሓደ ካብቲ ኣብቲ ለበዋታት ሓሊፉ ዘሎ እዩ። ኣብ መወዳእታ ብመሰረት ዝገለጽካዮ እቲ ነዊሕ ዓመታት ተዳሊናሉ ዝበልካዮ ዋዕላን ለበዋ ዋዕለኛታትን ኣብ መጻኢ እንታይ ኢና ክንጽበ ኣቶ መኮነን? ኣሎ። ክደግመልካ ሕቶ። ሄሎ። ክቡራት ተኸታተልትና፣ ካብ መስመር ወፂና ኣሎ ኣባል ኣዋሃዲት ኮሚተ ዋዕላ ፌስቲቫል ኤርትራ ካበይ ናበይ ኣቶ መኮነን ኪዳነ፣ ስለቲ ዝሃብካና መብርሂ ብስም ተዓዘብቲ ነመስግን። ብሩኽ ምሸት።